ደቂ ኤርትራ ኣሕዋተይ፣ ከመይ ከመይ፣ ደሓን ዶ? ኣርእስትና ረኣይዋ በሉ። ሰራቒ ገዛና ኣትዩ ነይሩ። ሰራቒ ገዛና ኣትዩ ነይሩ። The thief almost made it inside our home. ፍቅር ያሸንፋል። ደቂ ኤርትራ ኣሕዋተይ፣ ሰራቒ ገዛና ኣሰር ኣትዩ ነይሩ ወኒ። ፍቅር ያሸንፋል። እወ፣ እወ። ስምረት ምሕረተኣብ እያ። ሰራቒ ገዛና ኣትዩ ነይሩ ወኒ። ሰራቒ ወኒ። ሰራቒ ገዛና ኣትዩ ነይሩ። ፍቅር ያሸንፋል። ጭርሖ ሃቦ ወኒ። What's up ኢንጂኒር ሳምሶም መሓሪ፣ ኣኽባር፣ ኣኽባር። ፍቅር ያሸንፋል ንብል ኣለና። ያላ ባ፣ ያላ ሓግዙኒ፣ ሓግዙኒ ደቂ ኤርትራ ኣሕዋተይ። ፍቅር ያሸንፋል። እወን፣ እወ። ትወዲ፣ ትወዲ። ፍቅር ያሸንፋል። ወሰራቒ ገዛና ኣትዩ ነይሩ። ወሰራቒ ገዛና ኣትዩ ነይሩ፣ ግን ፖሊስ ሒዞሞ፣ ወኒ ፖሊስ ሒዞሞ። ሻዕብያ ሒዞሞ ማለት። ፍቅር ያሸንፋል። እዚ ድሁል፣ ድሁል ወድሁል። ደቂ ኤርትራ ኣሕዋተይ፣ ከመይ ከ፣ ደሓን ዶ ቀኒኹም? ፍቅር ያሸንፋል። ሓይሊ ባሕሪ እንዳሃነጽካሲ፣ መራሕቲ ሻዕብያ ጸወታ መሲልዎ። ሓይሊ ባሕሪ ሃኒጽካስ፣ እሱ እንታይ ክገብር ሓሲቡ ነይሩ መሲልኩም ደቂ ኤርትራ ኣሕዋተይ? ተሃዊኹ ግን ምሽ ሃክም ህንጡይ እዩ። ህንጡይ ትፈልጥዎ? ህንጡይ ማለት ከምዚ ርቡጽ ሰብ ተረቢጹ እምበሪ ዳርጋ ከይዱ ኣሽኪዕወን ነይሩ ንሻዕብያ። ንበዓል ኢሳያስ ኣሽኪዕወን ነይሩ እዩ ወኒ። ኤንወይ፣ ደሓን ብኸምኡ ንረዳእ እዩ። ከይዱ ኣሽኪዕዎም ነይሩ እዩ ወኒ። ፍቅር ያሸንፋል። ኣይሪኦኹሞም እንዲኹም? ሻዕብያ ከዓ ነፊሖም፣ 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 ነፊሖም ትኩስ ኣቢሎም። ከምዚ ባላንቺና ምሽ ኣለኩም ትነፍሓ። ነፊሕካ፣ ነፊሕካ፣ ነፊሕካ ትገድፋ። እሳ ከዓ ትቕብቀብ። ሽዑ መርፍእ ጌርካ ጠሾቕ ምስ ኣበልካያ እንታይ ትኸውን ማለት እዩ? ከምዛ ዘይነበረት ትኸውን ማለት እዩ። ፍቅር ያሸንፋል ዶ ንበል? እወ፣ ፍቅር ያሸንፋል። ሸር በልዋ እዚኣ ደቂ ኤርትራ ኣሕዋተይ ወኒ። እዚ ጨርቂ፣ እወ ጨርቂ፣ እወ ጨርቂ። ሰራቒ፣ እወ። ሰራቒ ገዛና ኣትዩ ነይሩ። እስታይ ኣርእስትና ሎም መዓልቲ። ፍቅር ያሸንፋል፣ ፍቅር ያሸንፋል። እወ ኢትዮጵያ ሲ ንኤርትራ፣ ሃገር ኤርትራ ካብ ጥንቲ ጥቅምቲ ሃገር እያ ነይራ። ደቂ ኤርትራ ኣሕዋተይ፣ ሃገር እያ ነይራ። እዚ ስቕ ኢልካ ካብ ኢትዮጵያ ናጽነትና ወሲድና ገለ፣ ኖ፣ ካብ ኢትዮጵያ ናጽነት፣ ካብ ማንም ሰብ ናጽነትና ኣይወሰድናን። ካብ ማንም ሰብ ናጽነትና ኣይወሰድናን። ሰምዑኒ ኣለኹም? ብሓይሊ ኢና ተዓሚጽና ነይርና። መሬት ኤርትራ ተታሒዙ ነይሩ። እሱ ኸዓ እንታይ ማሸኩም? ኣብቲ ግዜ መግዛእቲ፣ ግዜ መግዛእቲ ዓዲ እንግሊዝ፣ ኣሜሪካ ንጥቕመን ክብላ ንኤርትራ ወንሃገር ተኣክል ኣብ ትሕቲ እንታይ ኢሎማ? እወ፣ እንድሕር ኣካል ኢትዮጵያ ነይራ ተትኸውን፣ እንታይ ኣድለየ ፌደሬሽን? ደቂ ኤርትራ ኣሕዋተይ፣ እንታይ ኣድለየ ፌደሬሽን? ንባዕለን ግን ንበዓል ዓዲ እንግሊዝ ድዩ ካልእ ሃገራት ዝነበራ፣ ንበዓል ኣሜሪካ፣ እወ፣ እተን ሓያላት ሽዑ ዝነበራ ንኣፍሪቃ ዝገዝኣ ዝነበራ ማለት። ስለምንታይ ፌደሬሽን ትብል? እንድሕር ኣካል ኢትዮጵያ ኮይና ስለምንታይ ፌደሬሽን ትብል? We know፣ ንሕና ንፈልጥ ኢና። ተረዲእኩም ኣለኹም? ግን ፌደሬሽን ኣይትቆጽሮን ኢኻ። ከምተን ካልእ ዝተፈላለያ፣ እንታይ ዝበሃል ክፍለ ሃገር ናይ ኢትዮጵያ ዝነበረት፣ እወ፣ መበል 14 ክፍለ ሃገር። ስለምንታይ ፌደሬሽን ይብልዎም? ስለምንታይ ነተን ካልእ ክፍለ ሃገር ናይ ኢትዮጵያ ሲ ምስ ኢትዮጵያ ፌደሬሽን ዘይብልዎን? ንኤርትራ ግን ፌደሬሽን ኢሎማ። ንኤርትራ ጥራይ። ስለዚ ሃገር ስለ ዝነበረት እያ። ኣብ ግዜ ጥልያን ከም ሃገር ጥልያን ገዝኣ ነይሩ። ኣብ ካልኣይ ውግእ ዓለም ምስ ተሳዕረ ጥልያን ግን ዓዲ እንግሊዝ ምስ ሓዛ፣ ዓዲ እንግሊዝ ከኣ ኣሕሊፎም ሂቦምና ማለት እዩ። ኣብቲ ግዜ እቲ መብዛሕተን ሃገራት እዘን ገዛእቲ ዝነበራ ካብ ኣፍሪቃ ወፃ ስለ ዝነበራ ንጥቕሞም ክብሉ። ስለዚ Eritrea has always been a country. Always, never ከም ምሕደራ ወይ ከም ሓደ ኣውራጃ ናይ ወይ እንታይ ዝበሃል ክፍለ ሃገር ናይ ኢትዮጵያ ኮይና ኣይትፈልጥን እያ። እዚ ባዕሎም ዝሰንዕዎ ታሪኽ እዩ። ሰምዑ ኣለኹም ደቂ ኤርትራ ኣሕዋተይ? ፍቅር ያሸንፋል። ፍቅር ያሸንፋል እንዳለ ውሽጢ ገዛና ኣትዩ ነይሩ እዚ ሰራቒ ኣብይ እውን። ፍቅር ያሸንፋል፣ ሓመድ ዒዴ። ስለዚ እንታይ ክብለኩም ደለ ደቂ ኤርትራ ኣሕዋተይ፣ እቲ ዝዛረቦ ዘለኹ ነጥቢ፣ ኣነ እታ ቀዳመይቲ መዓልቲ ፍቅር ያሸንፋል ምሰለ ነታ የሸንፋል ንዓ ያስሚረላ። እንታይ ኣልካ ወዲ ሰበይቲ? እንታይ ኣልካ? እንታይ ኣልካ እታ ሎቕማጥ? ካብኡ ተጠንቀቑሉ፣ እዚ ሰብኣይ ዝተመን እዩ ኢለኩም ሽዑ። ዝኾነ ኮይኑ ግን እቲ እንታይ እዩ ዝበሃል? ክትበልዓ ዘለኻ ኣባ ጉምባሕስ እንታይ ትብላ? ዛግራ ትብላ ድዩ? እወ። እዚ ተርኳሽ እዚ ከዓ ሰራቂ፣ ትሪእዎ ዘለኹም ኣብዚ ናይ ዝኾነ ኣኼባ ከይዱ ፕሮቶኮል የብሉ፣ ገለ ይብሉ፣ ቆልዓዊ ጠባይ በቃ። እወ፣ ቆልዓዊ ጠባይ። ፐርሰናል ስፔስ ዝበሃል ኣሎ። ሓደ ሰብ ሲ መፂኡ ዘይፈልጦ ነ ክሓቕፈኒ ይደልን እየ። ወይ ክሓቕፈኒ ይደልን እየ። ሄይ፣ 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 ወ፣ ወ፣ ርሓቕ፣ ርሓቕ፣ ወ፣ ርሓቕ። እዚ ምስ መራሕቲ ከምዚ፣ I don't know። ናይ ብሓቂ ንኢትዮጵያ ሕፍረት ከዲንዋ ዘሎ እዩ። ጌና ኻ ሕፍረት ክመጽእ እዩ። ጌና ካብዚ ዝኸፍእ ሕፍረት ክመጽእ እዩ። ምክንያቱ በዚ ዝገብሮ ዘሎ ዕንድራ እንታይ ዝገብር ዘሎ? ውግእ እዩ ዝእውጅ ዘሎ። ውግእ እዩ ዝእውጅ ዘሎ። ህዝቢ፣ መንግስቲ ኤርትራ ከዓኒ በገባብ ጠሚቱ ሒዝዎ ኣሎ። ኣነ ኣብለኩም ኣሎ። ንኣብይ መንግስቲ ኤርትራ ሕነቕ ከም ዘብሎ ኣነ ፈጺመ ከም ጽፍሪ ኣድሪ ይጠራጠርኒ። ክንሓንቆ ኢና ኢሎም ግን ኣይዛረቡን እዮም ሰብ። ሻዕብያ ስቕ ኢሉ ስርሑ ጥራይ ዝሰርሕ። ሻዕብያ ስቕ ኢሉ ጥራይ ስርሑ ዝሰርሕ። ከምዚ ገመል እዩ። ኣርማና እኮ ገመል እኮ እዩ። ገመል እንታይ እዩ? ዓቕሙ ፈሊጡ፣ ሓይሊ ፈሊጡ፣ ደርጓዕ እንዳለ ለይቲ ስቕ ኢሉ እዩ ዝኸይድ። ዓዓ ይብል፣ ጋዓ ይብል። ኣብ መወዳእታ ኸዓ እንድሕር ኣድልይዎ በታ ኣፍ ልቡ ገይሩ ሕስይ ሕስይ ኣቢሉ የንትዓካ ማለት እዩ። ስምዑ ኣለኹም? እወ። ስለዚ ሻዕብያ ብዙሕ ኣይዛረብን እዩ። ወላ ሻዕብያ ኢና ንሕና ኣብዚ ንዛረብ ዘለና፣ ሚድያ ስለ ዝኾነ ንዛረብ ዘለና እምበር፣ ሻዕብያ ንሕጂ ከም ተስፋይ ክዛረብ ኣይደልዩን እዮም። ትም ክብል እዮም ዝደልዩኒ። እወ፣ ትም ክብል እዮም ዝደልዩኒ። ሰምዑ ኣለኹም? ስለዚ ፍቅር ያሸንፋል። እወ፣ ፍቅር ያሸንፋል። ባህራሪ፣ ባህራሪ ወባህራሪ ዓቕሊ ጸቢብዎ ኣብ መጋቢያ ናይ ዓለም ፈኾስኮስ ዝብል፣ ደይ ሰበቲ ማለት ሲ፣ ሰብኡት ክሓቁፍ ውዕል ኣሎ ማለት። ስፔስ፣ ፐርሰናል ስፔስ ዝበሃል ኣሎ። ፕሮቶኮልካ ትሕዝ። ተረዲእካ ኣለኻ? ፈኾስኮስ ግደፎ። ባሊቃ ወባሊቃ ሰራቂ። መርሓባ ኤደን፣ ደሓን ዶ? ሰላም ድዩ መሬት? ፍቅር ያሸንፋል። ፍቅር ያሸንፋል እንዳለ ሰራቂ ገዛና ክኣቱ ሓሲቡ ነይሩ። ኣትዩ ነይሩ፣ ውሽጢ ነይሩ፣ ሂዳ። ውሽጢ ኤርትራ ኣትዩ ነይሩ፣ በቃ። ፍቅር ያሸንፋል ዶ ንብል? ፍቅር ያሸንፋል። ተደምረናል ዳብሎ ነይሩ፣ ተደምረናል ከዓ ነይራ እውን። ኣብ ኣስመራ መሳኪን ነቲ ህዝቢ ተደምረናል እብሉ ነይሮም ኣብቲ ጎደና ሓርነት። I don't know መን እዩ ንዖም ልኢኽዎም፣ I have no idea። ኣገዝ ከም ባላንቺና ክነፍሕዎም መቐልጢፉ ክትኮስ እዮም ደልዮም እውን። ከየዳናግር ምናልባት። ኣትወዲ፣ ኣትወዲ፣ ትወዲ። ኖሽብ ያ ኣኽባር፣ ኣኽባር። ሰላም ድዩ መሬት? ፍቅር ያሸንፋል። ፍቅር ያሸንፋል። እወ፣ ኣብ ውሽጢ ከም ውሽጣቶ ገለ ሰላማዊ ሰልፊ ውፅኦም፣ ሻዕብያ ሰላማዊ ሰልፊ ኣይፍቅድኒ። ነዚ ግን ምሽ ኣለካ፣ በቃ እታ ተደምረናል ናይ ባሕሪ፣ ቅብኣ ናይ ባሕሪ ወይ ስእሊ ሂቦሞ፣ ካብ ኢሳያስ ንረኽቦ ዓሰብ ኖ ውብል ነይሩ። እወኒ። እዚ እንታይ ይበሃል ነይሩ ኩም መሽልኩም? እንታይ ይበሃል ነይሩ እዚ? እዚ እንታይ ትርጉም ነይሩ? ንፓላንቺና ትነፍሓ፣ ትነፍሓ። እወ፣ ትነፍሓ፣ ነፍሓ ሽዖይ። እወ፣ ስቕ ኢላ ድያ ትንፋሕ ዋላ ክትኮስ እያ ትሪያ ማለት እዩ። ኣትወዲ፣ ኣትወዲ፣ ትወዲ? ፍቅር ያሸንፋል። ፍቅር ያሸንፋል እያ ነይራ ጉዳይ። ፍቅሪ ኣሸኒፉ ዶ? እወ፣ ርዝን እንተልካ፣ ኩርዕርዕ እንተልካ እምበር ሓደ ፈኩሽ እንድሕር ኮንካ፣ ፈኩሽ ኢኻ። ስለዚ ኣማን ያሲን፣ ያ ኣኽባር፣ ኣኽባር። ፍቅር ያሸንፋል ንብል ኣለና። ስወኒ ኣርእስና ረኣይዋ፣ ኣርእስና እንታይ እያ ትብል ዘላ? ገዛና ሰራቒ ኣትይዎ ነይሩ፣ ወኒ ገዛና ሰራቒ ኣትይዎ ነይሩ። ስለዚ ፍቅር ያሸንፋል እያ ዘለና። ገዛና ኣትዩስ ፍቅር ያሸንፋል እንዳለ ክጭርሕ፣ ኣብ መወዳእትኡ ግን በዚያ ሒዝና ኣውፂና፣ ከምዚያ ጌርና ወጢጥና ኣውፂና፣ እውን ወጢጥና ኣውፂና። ወረጦ ትፈልጥዋ ዲኹም? ደቂ ኤርትራ ኣሕዋተይ፣ ወረጦ፣ ወረጦ ትፈልጥዋ ዲኹም? ወረጦ ንዘይረአ እሾኽ እያ ተውፅእ። ሻዕብያ ከዓ ወረጦ እዩ። ትፈልጡ ኣለኹም? ወረጦ እዩ በቃ። ከመይ ገይሩ ይፃወተልካ፣ ከመይ ገይሩ ነፍዓካ፣ ከመይ ገይሩ ይትኩሰካ፣ ፅቡቅ ገይሩ እዩ ዝበልዕ። ስለዚ እዚ ተልሜደን፣ ደቂ ኤርትራ ኣሕዋተይ፣ እዚ ተልሜደን ሰራቂ ኣብይ፣ እወ፣ ንፍቅር ያሸንፋል እንዳበለ ስነ ሻዕብያ ንወረጦ ከታልላ ሓሲቡ ማለት እዩ። ኣትወዲ። እወ፣ ሻዕብያ ወረጦ እዩ። ወረጦ ትፈልጥዎ? ወረጦ ሲ ንዘይረአ ነገር ተወጊእካያ ዘለኻ ቀሰይ ኢላ ምሕቕ ኣቢላ ተውፅያ። ሻዕብያ ከዓኒ ነዚ ባላንቺና ነፊሖም፣ ነፊሖም ገዲፎሞ። ኣብ ውሽጢ ዓድና ኣትዩ፣ ውሽጢ ገዛና ኣትዩስ ክሰርቕ ሓሲቡ ነይሩ። ሓይሊ ባሕሪ ገይሩ፣ ካብ ኢሳያስ ንረኽቦ ሓሰብ ኖ። እወ። እ? ኢሱ፣ ኢሱ፣ እወ። ኢሱ እንዳለ ካብቲ ናይ ጥንቆላ፣ ወዲ ጥንቆላ፣ እወኒ ቃል ኪዳን ኣትዩ ከታልሎ ሓሲቡ። ወዮ ዓምና ከዓኒ፣ እ? ዓምና ከዓኒ ከምዛ ንዓጣ ሎቕማጽ። እወ፣ ንዓጣ ሎቕማጽ ኣብዚ ገዛ ኣቲኻ ኣለኻ ንዓ ውጻእ ኢሉ ከምዚኣ ገይሩ፣ ከምዚኣ ገይሩ፣ በቃ ከምዚኣ ገይሩ ውጥጥ ኣቢሉ ካብታ ኤርትራ ኣውፂኦሞ ማለት። ሕጂ፣ እወ፣ እወ፣ ሕጂ ፈጺምካ፣ ፈጺምካ፣ ፈጺምካ። ስዑዲ ዓረብ ከይዶም ርኢኹሞ? በቃ ኢሳያስ ከምዚ ኢሉ ኮርዒ፣ እሳ ከዓ ቀልባዕባዕ ትብል ነይራ። እወ፣ ስዑዲ ዓረብ ከይዱ ኢሳያስ ምስ ዝተፈላለዩ መራሕቲ ተራኺቡ ዝምድናታት ይገብር ኣሎ፣ ዲፕሎማሲ። እዚ ከዓኒ ምስቲ ነቶም ዝሃደዶም፣ ምስ ሶማልያ፣ ምስ ጅቡቲ፣ እወ፣ ብሓጺሩስ ዞባዊ ተነጽሎ ከየጋጥሞ፣ ስልቲ መሲልዎ። ሶማልያ ንመን ኢኺ ኣብ ዓለምሲ፣ ንሶማልያ ኣብ ዓለም ንመን ኢኺ ተተኣምንያ ሃገር እንድሕርካያ ኤርትራ እያ ትብለካ። ሓቆም ከ እዮም። ኤርትራውያን ንሕና ብቕንዕና ኢና ንሰርሕ። እዚ ለኽበጥበጥ፣ እ? እዚ ለኽበጥበጥ፣ ለኽበጥበጥ ኮሸምሸም ኣይንኽእሎን ኢና። ኣይናህናን እዩ። ወ፣ ኣይናህናን እዩ። ልመና ኣይናህናን እዩ። ኮሸምሸም ኣይናህናን እዩ። ስለዚ ኣብ ዓለም ዝእመን ንሶማልያ ሕዙ፣ ደቂ ኤርትራ ኣሕዋተይ፣ ንሶማልያስ፣ ንመራሕቲ ሶማልያ ዋላ ንህዝቢ ሶማልያ፣ ንመን ህዝቢ ኢኹም ትኣምኑ ብዓለም እንድሕር ካዮም፣ ወኒ ህዝቢ ኤርትራ፣ መንግስቲ ኤርትራ እዮም ዝብሉኻ። ሰምዑ ኣለኹም? ሕጂ ወየ መሽረፈት እንታይ እያ ገይራ? ምስ ጅቡቲ፣ ምስ ሶማልያ ኣብቲ ኣኼባ ሶም ጥራይ እዩ። እዚኦም ሲ ምስዚኦም ተራኺቦም ማለት ብሓጺሩ እቲ ዞባዊ ተነጽሎ ከየጋጥሞ ካብ ዝብል ተነጺሉ እዩ። እዚኦም ሲ ማለት ሲ ኣጸቢቖም ልዕሊኡ ዝተዓጻጸፉ እዮም። እዚ እኮ እቲ ዶክተር እኮ ኣይኮነን ኣብይ። ዶክተር ኣይኮነን። ደቂ ኤርትራ ኣሕዋተይ፣ ኣነ ካብቲ ዝረኽቦ ዘለኹ ታሪኽ ሃይ ስኩል ኣበይ ከም ዝወደ ይፍለጥኒ እዩ። ሓደ። ካልኣይ ከዓኒ፣ he was a child soldier። ስለዚ መኣሰይ ይርኪብሉ ግዜ ክመሃር። እቲ ኣዲስ ኣበባ ዩኒቨርሲቲ ግን ናቶም ስለ ዝኾነት ባዕሎም ዲግሪ ይተዓዳደሉ ማለት። ከም በዓል ደብረጽዮን ንሱ እወኒ ናይ ተዋስኦ ዲዘርቴሽን ጽሒፎም፣ ስእልታት ተሳኢሎም፣ ቪድዮ ቀዲሖም፣ ሕጂ ዶክተር ብሎ ነቲ ህዝቢ። እምበር ዶክተር ከምዚ ይዛረብኒ፣ ዶክተር ከምዚ ይሰርሕኒ፣ ዘይናቱ ይሰርቕኒ። ዶክተር ሲ ናይ ብሓቂ ዝተምሃረ ዶክተር እወኒ። ፕሌጀሪዝም እዩ ዝበሃል። ብሓጺሩ ዘይናትካ ምቕዳሕ ብሕጊ ማለት ካብ በቲ ተምሃርካዮ ሕልናኻ ከማን ኣየፍቅደልካን እዩ። ግደፍዎ እሞ። ስለዚ እንታይ ክብል ደልየ ዘለኹም? እ? እንታይ ክብል ደልየ? ፍቅር ያሸንፋል። እሞ እንታይ ተዓዊትኩ? እ? ተዓዊትካ ዶ? ፍቕሪ። ሻዕብያ ሓቀኛ ፍቕሪ ዘድልዮም እምበሪ መታለሊ ከም ምዃንካ እንድሕር ፈሊጦምኻ ከምዛ ወረጦ፣ ወረጦ ትፈልጣ ድያ? ኣበይ ክትፈልጣ እሳ? እ? ወረጦ ትፈልጣ ድያ? ከምዛ ወረጦ ምሕቕ ኣቢሎም እዮም ዘውፅኡኻ። ወከምዛ እሾኽ ሲ ደቀቕቲ እሾኽ ናይ በለስ ወረጦ ተውፅኣ እያ። ፀገም የብላን። ሰምዑ ኣለኹም? ምሕቕ እወኒ፣ ምሕቕ ኣቢላ እያ ተውፅኦ። ስለዚ ሻዕብያ ከዓኒ፣ ኣብ ገዛና ሰራቒ ኣትዩ ነይሩ፣ እሳ እያ እታ ርእስና። ኣብ ገዛና ሰራቒ ኣትዩ ነይሩ፣ እ? ኣብ ገዛና ሲ ሰራቒ ኣትዩ ነይሩ። ወዮ ሻዕብያ ከዓኒ፣ ወዮ ወረጦ ሻዕብያ ከዓ ምሕቕ ኣቢሉ ውፅእዎ ማለት እዩ። ዝኾነ ኮይኑ፣ ሕጂ ዓቕሊ ጸቢብዎ ናብዝን ናብዝን ንብል ኣሎ። ምስ ጅቡቲ፣ ምስ ሶማልያ፣ ኣብታ ዝኸዳ ናይ ስዑዲ ዓረብ፣ እሰን እንዳ ዘይጎረባብትኻ ናብ ዝኾነ እዋን ክትበጽሐን ትኽእል ኢኻ። ክትበጽሐን ዘይትኽእል። ኢሳያስ ግን ረኣዩ፣ ምስ ሴናት፣ ምስ ክንደይ ሃገራት ተራኺቡ። እንታይ ንምባል እየ፣ ነቲ ዲፕሎማሲ ፖሊሲታት ናትካ፣ ንነፍሲ ወከፍ ትረኽቦ መራሒ ናይ ዝኾነት ሃገር ንምንታይ ዕላማ ክህልወካ ኣለዎ። እወ፣ ዕላማ ክህልወካ ኣለዎ። ካብ ኢትዮጵያ ንጅቡቲ፣ ኣብይ he can walk። ዋክ ገይሩ እሱ ከይዱ ክረኽቦም ይኽእል እዩ ኣብ ዝኾነ ሰዓት። እወ፣ ኤርትራ፣ I think፣ ካብኡ ከይዳ ምስ ጅቡቲ ተራኸበት፣ ምስ ሶማልያ ተራኸበት። ምኽንያቱ እሶም ኣብ ዝኾነ እዋን ከይድና ጎረባብትና እዮም፣ ከይድና ኢና ንበጽሖም። ካባና ጸቢቖም ርሕቕ ኢሎም ዘለዉ ግን ነቲ ዕድል ተጠቒምና፣ እወ፣ ነቲ ዕድል ተጠቒምና ከይድና ምስኦም ዝምድናታት ንፈጥር ማለት እዩ። ዞባዊ ድዩ፣ ቁጠባዊ ድዩ፣ እ? ፖለቲካዊ ምሕዝነት ድዩ፣ እ? ህዝቢ ምቅርራብ ድዩ፣ ነዊሕ ዝዓለመ። ኣብ ዝሰርሕ ዘሎ፣ ናይ ዝሓለፈ ሰዓት እዩ ፖለቲካ ዝገብር ዘሎ። ንዝሓለፈ እዩ ዘተዓራሪ ዘሎ። ንዝሓለፎ ጌጋታት እዩ ዘተዓራሪ። ሻዕብያ ከዓኒ ጌጋ ስለ ዘይገብሩ ቅድሚት እውን ካብ ሕጂ 5 ዓመት፣ 10 ዓመት፣ 2 ዓመት፣ 4 ዓመት ርሒቑ ዘሎ ንዕኡ ሰርሑ ኣለዉ። ኣብ ከዓኒ እቲ ትማል ዝገበሮ ጌጋ ንዕኡ ከተዓራሪ እሞ በይ ዘለዉ ምስ መን እዩ ከተዓራሪ መስልኩም? ምስቶም ጎረባብቲ ቀደም ኣይኣምንዎን እዮም፣ ኣይኣምንዎን እዮም። ሕጂ ከማን ጀስት በጃኹም ምሳይ ተሰኣሉ፣ በቲ ዝገበርክዎ ጉዕዞ ኣካይዳሲ ህዝቢ ኢትዮጵያ ይኽዕበኒ ኣሎ እሞኒ ምሳይ ተሰኣሉ ኢሉ ክስኢልካ ፎርማሊቲ እምበሪ ስዑዲ ዓረብ ኬድካ ንመራሕቲ ናይ ሶማል ምርካብ ኣይድልየካን እዩ። ሚን ስዑዲ ዓረብ ኬድካ ናይ ጅቡቲ መራሒ ምርካብ ኣየድልየካን እዩ። እዚኦም ኣብ ዝኾነ እዋን ክትበፅሖም ትኽእል ኢኻ። እቶም ክትረኽቦም ዘይትኽእል ግን ንኣብነት ኢትዮጵያ ወይ ኣብይ ምስ ግብፂ እንተድራኸብ እዚ ትርጉም ኣለዎ። ምክንያቱ በቲ ናይ ኒል ገይሮሞ ዘለዉ፣ እቲ ግድብ ዓፅዮሞ ዘለዉ፣ ኣብ መንጎ ግብፅን ኣብ መንጎ ኢትዮጵያን ምስሕሓብ ኣሎ። ኣብ መንጎ ሱዳንን ኣብ መንጎ ኢትዮጵያን ምስሕሓብ ኣሎ። ሕጂ ንቅድሚት ዝረኤም ፖሊሲ እንተዝህልዎ እዚ ሰራቂ እንታይ ምገበረ? ምስ ግብፂ ክትቀራረብ ኢኻ ትፍትን እምበር ንጎረባብትኻ ዘሎ ካብ ዝኾነ ሰዓት ክትበፅሐን ትኽእል። ብሓፂሩስ ንዝተባላሸወ ዲፕሎማሲኻ ንኸተተዓራሪ ይብለኩም ኣለኹ። He's not forward looking። ንቅድሚት ዝርኢ ሰብ ኣይኮነን። ንድሕሪት ርኢ ጥራይ እንታይ ተጋግየ እንታይ እሱ ሕጂ እንታይ ማለት እዩ? ኣክቲቭ ኣይኮነን፣ ሪኣክቲቭ እዩ። ብሓፂሩሲ ነገራት ቅድሚ ኩነት ክንዲ ዝሰርሓሉ ንዘባላሸዎ ከተዓራሪ፣ ዘባላሽኻዮ ከተተዓራሪ ናይ መጻኢ ከዓ ወንዚፍካዮ ኣለኻ ማለት እዩ። ሕጂ እንታይ ክብል ደልየ ዘለኹ? I think ጽቡቕ ስትራተጂ ሕዚ ዘሎ ኣብይ ጥራይ ተጋገስኻ ንዝተጋገኻዮ ከተተዓራሪ ህዝቢ ኢትዮጵያ ጽባሕ ክበልዓካ እዩ። ምክንያቱ ናይ 1 ኪሎ ሽጉርቲ 130 ገለን ብር እያ። ን1 ኪሎ ሽጉርቲ ከምኡ እዩ ዘሎ ኣብ ኢትዮጵያ። ህዝቢ ኢትዮጵያ ከዓ ዓፈል ክበልዕ ኣይኮነን። ኣብ መወዳእታ ንኣብ ክበልዕዎ እዮም ማለት። ዝኾነ ኮይኑ እንታይ ክብል ደልየ? ካልኣይ ኮንኩን ዝዛረቦ ዘለኹ፣ እንታይ ንበል? ፍቅር ያሸንፋል። እወ። ድዋዕ ከብለካ ወዛ። እወ። ፍቅር ያሸንፋል። ፍቅር ያሸንፋል በሉ። ወ ደቂ ኤርትራ ኣሕዋተይ። ኣበይ በፂሓ እዛ ፍቅር ያሸንፋል? ኣበይ ኣብፂሓትና? ደቂ ኤርትራ። ስለዚ እንታይ ክብል ደልየ ዘለኹ? እቲ ዝዛረቦ ዘለኹ ካልእ ኣይኮንኩን። ሕጂ እውን ትማል ከዓኒ ነቲ ዝገበሮ ጌጋታት ኣብ ፓርላማ መፂኡ ከተዓራርዮ እዩ ተሓሳስቡ እሱ እዩ። ወነቲ ዝወፀ ቅድሚ ሕጂ ጌጋታት ንኸተዓራሪ ይወፅኡ። ግን መሊሹ ረመፅ ክዕሉ። ስለምንታይ? ተልሜደን እዩ ዝሰብዚ። ዋላ ሓንቲ ይፈልጥኒ። ዶክተር ከ ኣይኮነን። ዶክተር ኣይትበልዎ። ዶክተር ኣይኮነን። We have no proof። ናይ ሃይ ስኩል ትምህርቲ ኣበየናይ ከም ዝወደ ፕሩፍ የለን፣ የለን። ብሓፂሩ ከምቶም ካልእ መራሕቲ ወያነ ንበዓል ደብረፅዮን ዶክተር ኢና ዝብሉ ዘለዉ ከምኦም በቃ ባዕሎም እዮም ዝተዓዳደሉ ነቲ ኣዲስ ኣበባ ዩኒቨርሲቲ ናቶም ስለ ዝኾነ። ተረዲኩም? ስለዚ እንታይ እዩ ካብዚ ዘይረ ዘይረ ናብትን ናብትን ከይከድና ዶክተር ኣይትበሉ፣ ኣብ ጥራይ በልዎ። ፍቅር ያሸንፋል። ሰራቂ እየ ወክል ለሚነ ክኽእሎ መዓት እየ ነይ ዝብል። ያው ሌድ ይዓሆ ልመናስ ክእለት ተረኺብለይ። ከምኡ ስለ ዝኾነ ከዓ ምስዞም መራሕቲ ካልእ ናይ ኣፍሪቃ ዝነበሩ፣ I think ምስ ናይ ሳውት ሱዳን፣ ምስ ናይ ሳውት ሱዳን፣ ምስ ናይ መን እዩ ዝነበረ፣ ምስኡ ዝነበረ ሕስይስ ዝብል ገሪሞ እቲ ሰብኣይ። እንታይ ይገብር ኣሎ እዚ ቆልዓ እዚ? እንታይ እዚ? ደቀይ ዝሓቕፎም ዘለኹ ጥራይ ዘይኣኽለኒ። እንታይ እዚ ጠላዕ ሰብኣይ ዝሕቆፈኒ ዘሎ? እንታይ ሓንቲ መሬት ኢሉ እቲ ሪኢኹሞ ኣለኹም፣ ምሽ ሓቂ ደቂ ኤርትራ ኣሕዋተይ? ስለዚ እንታይ ኢና ንብል ዘለና ካብዚ ኩሉ? ናይ ብሓቂ እዚስ ከም ሰብ ቆፂርና ብዛዕባኡ ንዛረብ ኣለና። ይሕፍር እዩ በቲ ሓደ ወገን፣ በቲ ሓደ ወገን ከዓኒ እቲ ሕፍረቱ ኣብ ቃልዕ ከተውፅኦ ኣለካ። ኣብ ቃልዕ ከተውፅኦ ኣለካ። ሻዕብያ ይዛረብኒ፣ ኣብዚ ግን ሻዕብያ ኣለና ንዛረብ ማለት እዩ። ስለዚ ኩልኹም ኣብዚ ሚድያ ትገብርዎ ዘለኹም ነዚ ሕሱር ኣፀቢቕካ ንምሕሳር፣ ነዚ ሕሱር ኣፀቢቕካ ንምሕሳር፣ ነዚ ሰራቂ ናይ ብሓቂ ሰራቂ ከም ምዃኑ ኣብ ምቅላዕ እዚ ሚድያ ሓበሬታ እውን ናይ ብሓቂ ትሰርሑ ኣለኹም። በዚ ኣጋጣሚ እዚ፣ ኣለና ዋልታ ሃገር፣ ሶሎ ሚድያ ናይ ብሓቂ ንፉዓት ትሰርሑ ኣለኹም። እዚ መን ኢኻ ኣሎ? ሓደ ኣሎ፣ ሓደ ኣብዚ ግንባር 25 ከ ኣለዉ፣ ንፉዓት ኣለዉ እውን። ኣብኡ ዘለዉ ኸ ናይ ብሓቂ ይሰርሑ ኣለዉ። ስለዚ ኩላ ሰብ ትሰርሕ ዘላ ነዚ ጨርቂ ጨርቂ ክንቅይሮ፣ ነዚ ሓሰር ንፋይ ሓሰር ንፋይ ክንቅይሮ ስራሕና ንሰርሕ ኣለና ኩላህና። ናይ ብሓቂ ሕሱር ሰብ እዩ። ህዝቢ ኢትዮጵያ ኣብዚ የድልዮ ዓዘቕቲ ይወስዶ ኣሎ። እዚ ዓዘቕቲ እዚ ከዓኒ፣ ማለት ንህዝቢ ኤርትራ ንኻልእ ጎረባብቲ ዝሃሲ ዝመስሎ ዘሎ፣ ሂምቦል፣ ሂምቦል ከዓ ይብል ኣሎ። ኣነ ናይ ሂምቦል ኣይመፀንን። ናይ ሂምቦል ኣይመፀንን። ዊንታ በረኸት። ዝኾነ ኮይኑ ግን እንታይ ዝብል ዘለኹ ብሓፈሻ ፍቅር ያሸንፋል። ኣሰንቢደኩም እንዴ? ከምኣ ገይሩ ከሰንብደና ሓሲቡ ደቂ ኤርትራ ኣሕዋተይ። ሻዕውያ ወረጦ። ክላ፣ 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 ክላ። ክላ፣ ክላ፣ ክላ። ሻዕብያ ወረጦ ከዓኒ። ንዓስካ ተለቑማፅ። ምዕልታኻ ኣኺሉሎስ ነታ ፓላንቺና መርፍእ ገይሮም ኣንፍስ። ነፊሖም፣ ነፊሖም ነታ ፓላንቺና ኣንፍስ ኣቢሎማ ማለት። ሕጂ ኣብ ክንቲት ተቐይሩ ማለት እዩ። ቲቲ ብርሃም ይዓኾ። ኤደን ኪዳነ። እስከ ቀንዴል ዩቱብ በምሓርኛ። ቀንዴል ዩቱብ እንታይ ማለት እዩ? I don't know. I don't know. ድራር፣ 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 ድራር ከዓ እያ። ድራር፣ ጆርጂ ድራር ድዩ ዝበሃል? ድራር ከዓ ናይ ብሓቂ፣ ናይ ብሓቂ። ድራር በዚ ኣጋጣሚ እዚ፣ ኣይንፋለጥ ኢና፣ ምስ ድራር ኣይንፋለጥ ኢና ንነግረኩም። ምስ ድራር ኣይንፋለጥ ኢና። በዚ ኣጋጣሚ እዚ ድራር ትሰርሕዮ ዘለኺ ስራሕ ኣቲ ወዲ ዓኹ፣ ዕድመን ጥዕናን ሃብካ። ናይ ብሓቂ ህዝቢ ተንቅሕ ኣለኻ። ተንኮላት ናይዚ ጨርቂ፣ ሓሰር ንፋይ ክንቅይሮ ኢና ሓቢርና። ጸገም የለን። ናይ ብሓቂ ድራር በዚ ኣጋጣሚ እዚ ኣብጽሕሉ እዚኣ ንድራር፣ ንድራር ኣብጽሕሉ። ደቂ ኤርትራ ኣሕዋተይ፣ እወ፣ ንድራር ኣብጽሕሉ እዚኣ። ተብጽሕሉ ትኽእሉ ዲኹም? ወምስ ድራር ብዙሕ ማለት ኣይፈልጦን እዩ። ኣብዛ ሚድያ ከም ገለ ኢሉ ጥራይ መጸኒ ኣሎ እምበሪ፣ እወ፣ ድራር ናይ ብሓቂ በዚ ኣጋጣሚ እዚ ድራር ኣቲ ወዲ ዓሆ። ሕጂ ከምዚ ኩዳ ንስዕስዕ ነርና እንተንኸውንሲ ሓደ 100 ዶላር ምጠቃዕኩኻ ነይረ ብታ ገጽካ ድራር። ናይ ብሓቂ፣ እወ፣ ኣቲ ወዲ፣ ናይ ብሓቂ ጨርቂ ቀይርዎ ነቲ ዝተገብረ እንዳቃናበረ ተንቲኑ ስለ ዘቕርቦ ከምዚ ኣነ ዝዛረቦ ዘለኹ ኣይኮነን። ኣነ ሕጂ ኣብ ገለ ገለ ብዛዕባ እንታይ ይዛረብ ኣለኹ፣ ምናልባት እቶም ዘይርኢኹሞ ነቲ ዝተፈላለየ ቪድዮ ብዛዕባ እንታይ ይዛረብ ዘሎ ኢንጂነር ትብላ ትኾና። እወ፣ ድራር ግን ኣብኣ ከላ ነታ ክሊፕ እንዳቃናበረ፣ እወ፣ ኣብዚኣን ኣብዚኣን እንዳሳኹዐ እታ ዝብላ ዘሎ እንዳተንተነ ናይ ብሓቂ ሓሰር ንፋይ ቀይርዎ ኣሎ። ሻዕብያ ወረጦ ኣብ ውሽጢ ሃገር ዝኣተወ ሰራቕ ኣውፂኦሞ። እወ፣ እዚ ጥዕና ዘለዎ፣ እወ፣ እዚ ናይ ብሓቂ መታለሊ፣ መታለሊ። ካብ ሻዕብያ ጎሪሐ ማለት ድዩ? እወ፣ ካብ ሻዕብያ ጎሪሐ ማለት ድያ ኢሎም ከምዚኣ ገይሮም ምሕቕ ኣቢሎም ኣውፂኦሞ። ሕጂ ምስ ሻዕብያ ክተዓረቕ ደልየ መን ክዛረቦ? ምስ ኢሳያስ ክዛረብ ደልየ፣ ምስ ኢሳያስ ኣተዓርቑን። ችድ፣ ሎቕማጥ። ወላ፣ ችድ፣ እወ፣ ችድ። እስኻ ሎቕማጥ ኢኻ። ሕጂ እንታይ እዩ? ካብዚ ኩሉ ዝዛረቦ ዘለኹ ደቂ ኤርትራ ኣሕዋተይ፣ ኣብ ቁም ነገር ንምጻእ፣ ሓይሊ ባሕሪ እንዳፈጠርካ ናይ ባሕሪ ኣፍ ደገ ድለ ይበሃልኒ። እሱ ግን ብወተሃደራዊ ፈተነ ወያነ ፈቲና። ወያነ ማጽ እዚ። ስለዚ ብወተሃደራዊ ሓይሊ ኣርግፍ፣ እወ፣ እግሪ መኸል ይመስክር፣ እወኒ፣ እወ፣ እግሪ መኸል ይመስክር፣ እወኒ፣ ግንባር ቡሬ ይመስክር። ትሰምዑኒ ኣለኹም? ብወተሃደራዊ ጎነጽ ኣርግፍ ኣቢልናዮም። ሕጂ እዚ ብፍቕሪ እስከ፣ ብፍቕሪ ክንፍትን ኢና እሞኒ፣ ሓይሊ ባሕሪ ከዓ ክንሃንጽ። ወላ ነቲ ሓይሊ ባሕሪ ዝሃንጾ ዝነበርካ ምስጢር ተትገብሮ ካልእ እዩ። እዚ ግን ኣብ ቃልዕ ዝወፀ ሻዕብያ ከዓ ሓይሊ ባሕሪ፣ እወ፣ ወደብ ዲኻ ደሊኻ ዘለኻ? ሓይሊ ባሕሪ ኣበይ ዲኻ ክትተኽሎ ደሊኻ? ሓይሊ ባሕሪ ኢለ። ቅድሚ ሕጂ ብፌደሬሽን ሃገርና፣ ካብ ሃገርና ከነውፅኣኩም 30 ዓመት ወሲድና። ብፌደሬሽን፣ ብንበዓል ዓዲ እንግሊዝ፣ ብንበዓል ኣሜሪካ፣ ኣብ ትሕቲ ፌደሬሽን ተቆሪና 30 ዓመት ጌርና ኣብ ጎቦታት ሳሕል ከነውፅኣኩም። ሕጂ ኻስ ሃንደበት ኣሽኪዕክን ክትኣትዋ እሞ ኣብ ውሽጢ ሃገር ንዓኹም መሊስካ 30 ዓመት ንኸውፅእ ህዝቢ ኤርትራ፣ መሊሽ ናብ ዓዘቕቲ ክንሸሙ ሓላፍነት እኮ ኣለና ናይዚ ህዝቢ እዚ። ናይ ብሓቂ ከምዚኣ ኢሎም፣ እንዳወረጦ ከዓኒ ምሕቕ ኣቢሎም ኣውፂኦም። እንዳወረጦ ከዓ ምሕቕ ኣቢሎም ኣውፂኦሞ ማለት እዩ። ትሰምዑ ኣለኹም? ስለዚ ብሃገር ፀወታ የለን፣ ብልኡላውነት ፀወታ የለን። ልኡላውነት ንምውሓስ እዩ እዚ ኩሉ ህዝቢ ኤርትራ ምረት ዝሓልፍ ዘሎ። እዚ ልኡላውነት ንምውሓስ እዩ። ኣብዚ ግድብ ሸር ክትኣትዉ ትኽእሉ ኢኹም፣ ኣብ ኤርላይን ሸር ክትኣትዉ ትኽእሉ ኢኹም። ኣብኡ ሸር ኣቲናስ እንታይ ክንገብር? እወ፣ ዓሰብ ክንህቦ እሞ ዓሰብ ክጥቀሙሉ። ንሕና ከዓ ካብቲ ሸር ናይቲ ወርኤቨር ማስ ዝሽየጥ ዝልወጥ መሬት እኮ ይብልና ንሕና። ምልእታ ኢትዮጵያ እንኩም ዓሰብ ሃቡና እንተትብሉና ኣየድልየናን እዩ። ከምኡ ሕጊ ናይ ዓለም ኣየፍቅደልናን እዩ። እወ፣ ኣየፍቅደልናን እዩ። ንልኡላውነትና ባዕልና ብዋጋ ዕዳጋ ከነውድቆ ናይ ብሓቂ ናይ መን ተልሜደ፣ ናይ መን ደረቀኛ ግርም እዩ ዝብለካ። መሬት ውሰዱ፣ ባሕሪ ሃቡና። መሬት ውሰዱ፣ ባሕሪ ሃቡና። ጽባሕ ሓደ መሬት ኢትዮጵያ እሱ ዝውንኖ የለን። ማለትሲ ዋላ እቲ ነገር ማለትሲ ናይ ብሓቂ ተልሜድን ከም ምዃኑ ዘርእየካ፣ መሬት ኢትዮጵያ ነፍሲ ወከፍ ቃጽዖ መሬት ኢትዮጵያ ዝተፈላለዩ ብሔር ብሔረሰቦች ዝውንንዎ እዩ። መንግስቲ ኢትዮጵያ ዝውንኖ መሬት የብሉን። ሃገረ ኤርትራ መንግስቲ ዝውንኖ መሬት፣ እሱ ግን በቲ ዘለዎ ምሕደራ ዝተፈላለዩ ክልል መሬቶም እዩ። ሕጂ ናይ መን ክልል ኢኻ ማለትሲ ሕሰቦ ደቂ ኤርትራ ኣሕዋት። እዚ ሕጂ እንታይ ዘርእየካ? ነቲ ህዝቢ ኢትዮጵያ ንምትላል ዝገብሮ ዘሎ እዩ እምበር ኣብ ባይታ ዘሎ ሓቂ ዝኾነት ቃጽዖት መሬት ናይ ኢትዮጵያ ናይ መንግስቲ ኢትዮጵያ ኣይኮነን። መሬት ናይ ህዝቢ እዩ፣ ናይቶም ክልል እዩ። ትግራይ መሬታ ትፈልጥ እያ፣ ኣምሓራ መሬታ ትፈልጥ እያ፣ ዓፋር መሬታ ትፈልጥ እያ። ናይ መን መሬት ኢኻ ክትህብ? ስለዚ ሓደ ኣብ ከምኡ ዝኣቱ ዕዳጋ የለን። ግን ዋላ ነቲ ደምጾ ዘሎ ሓሳብሲ ሓደ ፍሹል ዘይከውን ነገር ይዛረብ። ከመይ ገይረ ጥራይ እቲ ሓይሊ ባሕሪ ናቱን እሱን ኣብታ ዓሰብ ይበጽሕ እሞኒ ህዝቢ እንዳህለቀ ንዓሰብ ክጥቀም እዩ ሓሲቡ። እሱ እቲ ተንኮል። ወረጦ ከዓኒ ምሕቕ ኣቢሎም ኣውፂኦሞ ማለት። ስለዚ ኣርእስትና ከምዛ ሎም መዓልቲ ትርእይዋ ዘለኹም ገዛና ሰራቒ ኣትዩ ነይሩ እያ እታ ኣርእስትና። ምሕቕ ኣቢልና ካውፂእናያ ኣለና። ሻዕውያ፣ እ? ምስ ሻዕውያ ፀወታ የለን። ወ፣ ማለት ምስ ሻዕውያ ፀወታ የለን። ሕጂ እንታይ እዩ? ከምቲ ብግዜ ፌደሬሽን፣ ንበዓል ኣሜሪካ፣ ንበዓል ዓዲ እንግሊዝ ሓጊዘኖም ህዝቢ ኤርትራ ከዓ ወተሃደራዊ ሓይሊ ይነበሮን። ወተሃደራዊ ሓይሊ ማለት ፖሊስ ኤርትራ ነይሩ። እሱ ግን ዓቕሚ ዘለዎ ዋላ ሓንቲ ይኮነን ነይሩ። ነዚ ጉዕፅፅ ኣቢሎም ሙሉእ ኤርትራ ኣብ ትሕቲ ቁፅፅሮም ብዘይ ውግእ ማለት እዩ። ሕጂ ግን ብውግእ ወያነ 20 ገለን ዓመታት ፈቲና ማለት እዩ። ብውግእ ከዓ ዘፍ ኣቢልናዮ። ኣየርገፍናዮም ዲና? እሱ ዘይኮነ እቲ ሓቂ። ሕጂ ብፍቕሪ ንፈትኖም። ብፍቕሪ ፈቲና ኣብታ ባዕ ዓሰብ ጥራይ ንብጻሕ። ካብኡ ሽዑ እቲ ናይ ቀደም ዝነበረ ናይ 30 ዓመት ውግእ ከምኡ ክጋደል ኣይክእልን፣ ህዝቢ ኤርትራ ተዳኺሙ እዩ ዝብል ኣተሓሳስባ እዩ። ደኺምና ኣይንፈልጥን፣ ንሃገርና ደኺምና ኣይንፈልጥን። ስለዚ ደቂ ኤርትራ ኣሕዋተይ ክብረት ይሃበለይ። እሳ ነይራ እታ ርእስትና። ደሓን ዋዕሉ፣ አ? ደሓን ዋዕሉ። ቻው፣ ቻው። Thank you for coming.